ዘመተ ምዕብላኽ ሓቂ። ብ10 ታሕሳስ 2021 ካብ መራሕቲ ጃንዳ ወያነ ኣብ ማዕከን ዜና ናይቲ ክልል መደብ ቋንቋ ትግርኛ ቀሪቡ፣ ኣሜሪካውያን ወያነ ካብ ትግራይ ወፂኡ ነቲ ውግእ ናብ ካልኦት ከባቢታት ከልሕሞን ኣዲስ ኣበባ ብምእታው ምስ ካልኦት ፓርትታት ልፍንቲ ክፈጥርን ይድርኽዎ ምንባሮም ብምግላጽ፣ ነቲ ብህልቂት ህዝቢ ትግራይ ክካየድ ዝጸንሐ ዕቡድ ወተሃደራዊ ዕንደራ ብድሕሪት ኮይኖም ዝደፍእዎ ዝነበሩ ወገናት መን ምዃኖም ግርም ገይሩ ኣቃሊዕዎ። እቲ መግለጺ ጃንዳ ወያነ ንባዕሉ ግዳይ ናይቲ ብቡራኬ ኣሜሪካን ኤውሮጳን ዝፈጸሞ ፋይዳ ዘይተረኽቦ ዕንደራ ከም ዝኾነ ንህዝቢ ትግራይ ንምእማን ዝዓለመ እዩ። እዚ ሓድሽን ዘገርምን ዜና ኣይኮነን። ብብዙሕ መለክዒታት ኣቐዲሞም ብእተጋህዱ ፍጻመታት እውን ተደጋጊሙ ዝተረጋገጸ ስለ ዝኾነ። ከም ዝዝከር፣ ኣብ 2018 ወያነ ብቁጥዐ ህዝቢ ኢትዮጵያ ካብ ስልጣን ምስ ተባረረ፣ ሓድሽ መንግስቲ ኢትዮጵያ ምስ ኤርትራን ሰላምን ምሕዝነትን ክፈጥር ምንቃዱ፣ ኣብ ኤርትራን ኢትዮጵያን ጥራይ ዘይኮነ፣ ኣብ መላእ ዞባ ቀርኒ ኣፍሪቃ ትስፉው ምዕራብ ኣቀልቂሉ እዩ። እቲ ብኣገዛዝኣ ወያነ ምሒር ዝተዳህኸ ህዝቢ ትግራይ እውን ከም ኣካል ህዝቢ ኢትዮጵያ ካብቲ ዝተፈጥረ ሰላም ብዙሕ ክረብሕ ሙሉእ ዘይጉድል ዕድል ነይርዎ። እንተኾነ፣ ዘራጊ ከሎ ጽሩይ ማይ ነይስተ ከም ዝበሃል፣ ኣብዚ ዞባ ብሓፈሻ ኣብ መንጎ ኤርትራን ኢትዮጵያን ሶማልን ድማ ብፍላይ ዝተፈጥረ ምሕዝነት ንረብሓና ኣይኮነን ዝብሉ ኣሜሪካን መሻርኽታን ነቶም ስልጣኖም ተመንዚዖም ናብ መቐለ ዝሃደሙ መራሕቲ ጃንዳ ወያነ ብዋጋ ህዝቢ ትግራይ ነቲ ሓድሽ ምዕባለታት ክቆጽዩን ክዘርጉን ቀጠልያ መብራህቲ ወሊዖምሎም። ፍሉይ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ዝነበረ ኣሌሳንድሮ ሮንዶስ መጀመርያ ናይዚ ወርሒ እዚ ኣብ ሓደ ፍሉጥ ጋዜጣ ከምዚ ክብል ነቲ ዝሓደሮም ስግኣት ኣነጺርዎ ኣሎ። ናይ ወያነ ወተሃደራዊ ዓቕሚ ናብ ቀደሙ ተመሊሱ ኣብ ኢትዮጵያ መሰጋገሪ መንግስቲ ክሳብ ዘይቆመ፣ ኤርትራ፣ ኢትዮጵያን ሶማልን ፈጢሮሞ ዘለዉ ኪዳን ደልዲሉ ንምብራቓዊ ገማግም ቀርኒ ኣፍሪቃ ክቆጻጸሮ ተኽእሎ ኣሎ። ብዘይካዚ፣ ኣብዚ ቀረባ ኣዋርሒ ዝተቓልዐ ቅድሚ ግጭት ትግራይ፣ ማለት ብ30 መስከረም 2020 ዝተዳለወ ምስጢራዊ ሰነድ ወያነ ብግድኡ፣ ምዕራባውያን ናይ ቻይና ጽልዋ ኣብ ቀርኒ ኣፍሪቃ ሻቕሎት ፈጢሩሎም ምህላዉ፣ ምስ ግዜ ድማ ኣብ ምእዙዝነት ሓድሽ ፈደራላዊ መንግስቲ ኢትዮጵያ ምትእምማን ስለ ዘጉድሉ፣ ኣማራጺ ክናድዩ ተገዲዶም ከም ዘለዉ ጠቒሱ፣ ወያነ ነዚ ኩነታት እዚ መዝሚዙ ምስ ምዕራባውያን ጥቡቕ ምትእስሳር ፈጢሩ ከም ዘሎ ይገልጽ። መራሕቲ ወያነ እምበኣር ብፍቓድን ኣይዞንነትን ምዕራባውያንም እዮም ብ3 ሕዳር 2020 ለይቲ ነቲ ኣብ ክልል ትግራይ ዝነበረ ሰሜናዊ እዚ ሰራዊት ኢትዮጵያ ሓደጋ ወዲቖሞ። ድሕሪ እዚ ናይ ቅብጸት ስጉምቲ እዚ፣ ኣብዚ ዝሓለፈ ሓደ ዓመት ኣብ ህዝቢ ኢትዮጵያ ብሓፈሻ፣ ኣብ ህዝቢ ትግራይ፣ ህዝብታት ኣምሓራን ዓፋርን ድማ ብፍላይ ዝወረደ ከቢድ ሰብኣዊ ቅዝፈትን ዕንወትን ኣብ ምንቲ ምንታይ ዘብል መግለጺ ዘይርከቦ ዘሕንኽ ዛንታ ዕብዳን እዩ። ዘሕንኽ ጥራይ ዘይኮነ፣ ብሕጊ እውን ዘሕትት እዩ። ወያነ ንህዝቢ ትግራይ ለኪሙ ኣብ ዓዘቕቲ ምስ ተሸመመ፣ ምዕራባውያን ንተዓዘብቲ ብዘረመመ መገዲ ክዕበድብዱ ዝተራእዩ እምበኣር ብዘይ ምኽንያት ኣይኮነን። እቲ ብቐዳምነት ዘሻቕሎም ጉዳይ ድማ፣ ጀማሪ ኲናት መን እዩ? ደራኺ ኸ? በቲ ወሪዱ ዘሎ ገዚፍ ህልቂትን ዕንወትን ከ ተሓታቲ መን እዩ? ዝብል ስዒቡ ክመጽእ ዝኽእል ግቡእን ሕጋውን ሕቶ እዩ። ክንዲ ዝኾነ ገበናዊ ውጥኖም ንምኽዋልን ካብ ተሓታትነት ንምህዳምን ተታሒዞሞ ካብ ዘለዉ ዘመታታት ሓደ፣ ግጭት ትግራይ ብ3 ሕዳር 2020 ዝጀመረ ዘይኮነ፣ መንግስታት ኤርትራን ኢትዮጵያን ቅድሚኡ ንነዊሕ እዋን ዝተዳለውሉ ኲናት ምዃኑን ባዕላቶም ከም ጀመሮ እውን ዘእምን ልቢ ወለድ ዛንታ ፈጢርካ ንማሕበረሰብ ዓለም ምድንጋር እዩ። በተን መጋበሪኦም ዝኾና ሚድያታት ከም በዓል ኒውዮርክ ታይምስ ዘቕረብኦ ኣንቀጻት፣ ከምኡውን ከምቲ ኣብ ፓርላማ ሕብረት ኤውሮጳ ዝቐረበ መጽናዕታዊ ወረቐት ዝኣመሰለ ናይ ሓሶት ጸብጻባትን ትንታነታትን እውን እናፈነዉ ነቲ ፍሉጥ ሓቂ ክዕብልኹ ይሃልኩ ኣለዉ። እቲ ብማዕከናት ዜና ምዕራብ ካብ መጀመርታ ናይቲ ግጭት ጀሚሩ ብጻዕቅን ዝተወሃሃደን ኣገባብ ክጋዋሕ ዝጸንሐ፣ ኣብ ትግራይ ተፈጺሙ ብዛዕባ ዝበሃል ህልቂት፣ ናይ ኲናት ገበን፣ ዕንወትን ዘረፋን፣ ጾታዊ ዓመጽ፣ ጥሜት ከም መሳርሒ ኲናት ምጥቃም፣ ምዕናው መዓስከራት ስደተኛታት ወዘተ ዘርእስቱ በብዓይነቱ ናይ ምስይጣን ዘመተ፣ ብተጣበቕቲ ሰብኣዊ መሰላት ኢና ዝብላ ትካላት ዝቐርብ ዝነበረ ሓቅነት ዘይብሉ ክስታትን እምበኣር፣ ብቐንዱ ነዚ ዓቢ ገበን እዚ ንምኽዋል ዝዓለመ እዩ ነይሩ። እንተ እቲ መጥቃዕቲ ብመንግስታት ኤርትራን ኢትዮጵያን ከም ዝጀመረ ወይ ድማ ወያነ ነብሱ ንምክልኻል ተገዲዱ ናብ ኲናት ከም ዝኣተወ ክእምን ዝፍትን ሕሱር ትንታነ፣ ኣእምሮ ዘለዎ ክቕበሎ ዘይክእል ኣይኮነን። ዓለም ብዓለሙ ጽቡቕ ገይሩ ዝፈልጦ ውሑድ ሓቅታት ምጥቃስ ጥራይ ኣኻሊ እዩ። ቀዳማይ፣ ወያነ ካብ ስልጣን ድሕሪ ምግላፉ፣ ነቲ ኣብ ክልል ትግራይ ዝነበረ ሰሜናዊ እዚ ን2 ዓመት መመላእታ ጅሆ ሒዙ፣ ኣሃዱታቱ ኮነ ኣጽዋሩ ከይንቀሳቐስ ከልኪልዎ ነይሩ እዩ። ካልኣይ፣ መንግስቲ ኢትዮጵያ ካልእሲ ይትረፍ፣ ሓለፍቲ ሰራዊት እውን ክቀያይር ይኽእል ኣይነበረን። ወያነ ተቐይሮም ንዝመጹ ላዕለዎት ሓለፍቲ ሰራዊት ከም ዝመለሰ ዘይፈልጥ የለን። ሳልሳይ፣ ሓደ ሲሶ ካብ ፈደራላዊ ሰራዊት ኢትዮጵያ ወያነ ምንባሮም፣ ወሰንቲ ናይ ሓላፍነት ቦታታት ድማ ብትግራዎት ዝተታሕዘ ምንባሩ፣ መራሕቲ ወያነ ባዕሎም ኣብ ዝተፈላለየ መድረኻት ከይሓነኹ ብቐጻሊ ክዛረቡሉን ክጀሃሩሉን ጸኒሖም እዮም። ራብዓይ፣ ወያነ ኣብ ርእሲ እዚ ብደረጃ ፈደራል ሰራዊት ዝነበሮ ወሳኒ ቦታ፣ ካብ ፍቓድን ኣፍልጦን መንግስቲ ኢትዮጵያ ወጻኢ፣ ብኣማኢት ኣሽሓት ዝቑጸሩ ናይ በይኑ ፍሉያት ሓይልታትን ምልሻታትን እናሰልጠነ፣ ብኣጉል ታሪኽን ጃህራን ንህዝቢ ትግራይ እናረሳሰነ ንውግእ ክዳሎ ምጽንሑ ኩሉ ዝዕዘቦ ዝነበረ እዩ። ግጭት ትግራይ ኣቐዲሙ ዝተወጠነ እዩ፣ ወያነ ተገዲዱ እዩ ናይ ተስፋ ምቑራጽ ስጉምቲ ወሲዱ ዝብል ናይ ሓሶት ዘመተ እምበኣር፣ እቶም ሓልዮት ህዝቢ ዘይብሎም ብዋጋ ህዝቢ ትግራይ እኩይ ዛዕባኦም ከተግብሩ፣ ነዚ ተኸሲቱ ዘሎ ገዚፍ ህልቂትን ዕንወትን ዝደረኹ ወገናት፣ ገበናቶም ንምኽዋል ዘካይድዎ ዘለዉ ሓቅታት ናይ ምዕብላኽ ዘመተ እንተዘይኮይኑ፣ ንማንም ከደናግር ኣይክእልን። ብግናዕ ኢድ ብርሃን ጸሓይ ምኽዋል ስለ ዘይከኣል።